ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ኣብ ህይወትኪ ዘፍርሓኪ ነገራት እንታይ ወይ ሞስት ዝበዝሐ ትፈርሕሉ ነገር ዘፍርሓኪ እንታይ እዩ እያ ትብል ነይራ። ውሑዳት ነገራት ኣለዋ ዘፍርሓኒ። ናይ መጀመርታ ውልቃዊ ናጽነተይ ኣሕሊፈ ከይህብ ወይ ከዓ ሉዝ ከይገብር ብዝተፈላለዩ ምኽንያት እዚኣ ብጣዕሚ እያ ተፍርሓኒ። ምኽንያቱ እግዚኣብሔር ካብቲ ዝዓበየ ዝሃበና ህያባት ኣብ ህይወትና ነፃ ፍቓድ እዩ። ነፃነት ናይ ሓሳብ፣ ነፃነት ናይ ተግባር፣ ነፃነት ናይ ውሳኔ ወይ ከዓ ከምዚ ናብቲ ብዙሕ ሰብ ዝበዝሐ ማሕበረሰብ ዝሓስቦ ዓይነት ኣተሓሳስባ ንክትኣቱ ገለ ትግደድ ኢኻ። ትዓቢ ከለኻ ተፅዕኖ ኣለካ ኩሉ ግዜ። ሕጂ እዚታት ነብስኻ እንዳግዳዕካስ ወይ ከዓ እቲ ናይ ብሓቂ ትሓስቦ ነገር ሉዝ እንዳገበርካስ ናብቲ ናይ ሰብ ክትፅንበር ይገብረካ እዩ። ሕጂ ኣነ ከዓ ብዝተፈላለየ ይኹን ምኽንያት እዚኣ ናፅነተይ ናይ ውልቀይ ናፅነት ኣብ ኩሉ ማለት እዩ፣ ኣብ እምነተይ፣ ኣብ ነገራት ኣብ ዘለና ኣጠማምታ፣ ኣብ ላይፍ ስታይለይ፣ ኣብ ውሳኔታተይ፣ እዚ ኣብ ኩሉ ነገር ውልቃዊ ናፅነተይ ሓሊፈ ከይህብ ብጣዕሚ እየ ድጥንቀቕ ማለት እዩ። I don't wanna lose it ever። ምክንያቱ ወላ እግዚኣብሔር ሲ ከም ድሌት ገይሩ ክሰርሓና ክእል ነይሩ እዩ። ዋላ ከም ሮቦት ከም እሱ ዝደልዮ ጥራይ ከም ንገብር ገለ ኖ። ኣፈጣጥራና ዋላ ነፃ ናትና ፍቓድ ዘለና ፍጡራት ስለ ዝኾነ እዚኣ ሉዝ ከይገብራ ብጣዕሚ እየ ድፈርሕ። ፍሪደም፣ ናጽነት፣ ሓርነት። ሓርነት ዘይብሉ ህይወት መንፈስ ከም ዘይብሉ ኣካል እዩ። ሓርነት ብርሃን ጸሓይ፣ ሰብኣዊ መንፈስን ሰብኣዊ ክብርን ዝዘንበሉ ክንፊ መስኮት እዩ። ኩሉ እቲ ብሓቂ ዓብይን ዘነቓቕሕን ነገር በቶም ንናጽነት ዝተቓለሱ ውልቀ ሰባት እዩ ተፈጢሩ። ናጽነት ተባዕ ምዃን ማለት እዩ። ሓርነት ብርሃን ጸሓይ፣ ሰብኣዊ መንፈስን ሰብኣዊ ክብርን ዘፍስሰሉ ክፉት መስኮት እዩ። ናጽነት ከምቲ ንደልዮ ናይ ምንባር መሰል እዩ፣ ካልእ ነገር ኣይኮነን። ናጽነት ጌጋ ናይ ምግባር ናጽነት ዘይርከቦ እንተኾይኑ ዋጋ የብሉን። ኣብ ተፈጥሮ፣ ኣብ ብርሃን ጸሓይ ናጽነት፣ ከምኡ እውን ኣብ ገዛእ ርእስኻ ገለ ዓይነት ጽባቐ እንተረፈ ተጸኒዑ ብግብሪ እውን ተራእዩ እዩ። እዚ ኩሉ ክሕግዘካ ክእል እዩ። ናጽነትካ ማንም እኳ ዝውንኖ የልቦን። ናይ ባዕልኻ ፈጣሪ ዝሃበካ ክብሪ እዩ። ናጽነት ክበሃል ከሎ ዝኾነ ይኹን ሰብ ከይቀየደካ ዝደለኻዮ ክትገብር እትኽእል ናጽነት እዩ ዘመልክት። ኣብ ርእሲ እዚ እውን ሓርነት ነቲ ክትሓስቦ ትኽእል ነገር ናይ ምግባር መሰልን ናጽነትን ዘለዎ ናይ ኣእምሮ ኩነታት ተባሂሉ ክጽዋዕ ይከኣል እዩ። ብዘይካዚ ካብ ውሽጥኻ ናጻ ከም ዝኾንካ ኮይኑ ክስምዐካ ይኽእል እዩ። ናጽነት መዓልቲ መዓልቲ ሓራ ንምዃን ዝግበር ቃልሲ እዩ። ሓደ ሰብ ናጽነት ንምርካብ ወትሩ ዋጋ ክኸፍል ኣለዎ። ሓርነት ንህይወትካ ብሕግታት ናይ ምንባር ሓይሊ እዩ። ንስኻ፣ ኣነ፣ ኩላህና ንመጻኢና ናይ ምቁጽጻር ናጽነት ኣለና። ወላ ሕብረተሰብ ነቲ ብህይወት ናይ ምንባር ናጽነትካ ክቆጻጸሮ ኣይተፍቅድ። ኣብ ዝኾነ ንውልቃዊ ናጽነት ዝነድድ ሃልሃልታ ተጸንቢርካ ዓቕምኻ ኣኻኺብካ ጎሃህሮ። ንመጻኢኻ ሓርነት ሒዝካሉ ኺድ። መዓልታዊ ናጻ ክትከውን ምረጽ። ሓርነት ኣብ ርሑቕ ኣይትድለዮ፣ ኣብ ልብኻ እዩ ዝርከብ። ናጻ ኮይንካ ናይ ምንባር መሰል ወትሩ ናትካ እዩ። ናጽነት ክንፊ ኣውጺእኻ ንኽትነፍር እውን ሓይሊ ይህበካ እዩ። ሓርነት ክትግምቶ ዘይትኽእል ሓጎስ እዩ ዘምጽእ። ብማንም ኣይትቆረን፣ ልብኻ ሓራ ክኸውን ፍቐደሉ። ብፍቓድካ ኣብ ምቑሕ ባርነት ኣይትቆረን። ሓርነት ዘለዎ ህይወት ክትነብር ተቓለስ። ሓጎስ፣ ሓርነት ኣብ ልብኻ እዩ ዝርከብ፣ ከተለልዮ ጥራይ እዩ ዘለካ። እቲ ናይ ሓርነት እትጓዓዞ መገዲ ብትብዓትን ብቆራጽነትን ጥራይ እዩ ዝረጋገጽ። ሱርካ ኣብ ሓርነት ተኺልካ ሓጎስካ ክዓቢ ከሎ ኩሉ ሰብ ከድንቐካ እዩ። ናይ ናጽነት ቃልሲ ሓጎስን ምልኣትን ዕግበትን ንኽትረክብ መገዲ ይኸፍተልካ እዩ። ናጽነት ዘይብሉ ሰብ ብርሃን ጸሓይ ከም ዘይብሉ ተኽሊ እዩ። ክትዓቢ እትኽእለሉ መገዲ የብሉን። ናጽነት ሓርነትን ልክዕ ከም ጽባቐ ከዋኽብቲ እዩ። ክትገልጾም ኣይትኽእልን ኢኻ። ብሓቂ ክትነብረሉ ትኽእል እንኮ መገዲ ሓራ ምዃን እዩ። ነቲ ትኣስረሉ ሰንሰለት ምእንቲ ክትድርብዮ ኣብ ልብኻ ሓርነት ክትረክብ ኣለካ። ኣእምሮኻ ናጻ እዩ። ብዘይካ ፍቓድካ ነዚ ከጥፍኦ ዝኽእል ወላ ሓደ የልቦን። ቅኑዕ ዘበለ ናይ ምግባር ናጽነት ኣለካ። እዚ ናይ ሓቂ ሓርነት ህይወት እዩ። ነቲ ኣብ ቅድሜኻ ዘሎ መገዲ ሓርነት ምረጽ። ኣብ ኣእምሮኻ ሓርነት ንኽኽፈት መገዲ ዝጸርግ ትምህርቲ የድልየካ እዩ። ሓራ ምእንቲ ክትከውን ንኽትቃለስ ትብዓት ክህልወካ ኣለዎ። እቲ ልዕሊ ኩሉ ኣገዳሲ ዝኾነ ሓርነት እቲ ኣብ ነፍስኻ ዝርከብ ሓርነት እዩ። ናጽነት ንኻልኦት ቀቲልካ ክመጽእ የብሉን። ኣብ ጎኒ እቲ ቅኑዕ ዘበለ ደው ምባል ውሽጣዊ ናጽነት ኣለዎ። ትምኒትካን ንነፍስኻ ሓራ ንምውጻእ ካብ ምጉዓዝ ኣይተቋርጽ። ናይ ሓቂ ሓርነት ኣብ ኣእምሮኻን ልብኻን እዩ ዝርከብ። ንስኻ ናብ ከዋኽብቲ ናይ ምብጻሕ ናጽነት ኣለካ። ናጽነት ማለት መዓልቲ መዓልቲ ሓራ ንምዃን ዝግበር ቃልሲ እዩ። ሓደ ሰብ ናጽነት ንምርካብ ወትሩ ዋጋኡ ክኸፍል ኣለዎ። ሓርነት ንህይወትካ ብሕግታት ናይ ምንባር ሓይሊ እዩ። ንመጻኢኻ ናይ ምቁጽጻር ናጽነት ኣለካ። ሕብረተሰብ ነቲ ብህይወት ናይ ምንባር ናጽነትካ ክቆጻጸሮ ኣይተፍቅደሎም። ነቲ ሕግታት ብምጥሓስ ናጽነትካ ክትረክብ ትኽእል ኢኻ። ንፍርሂ ካብ ውሽጥኻ ምስ ኣውጻእካዮ ህይወትካ ናጻ ክትከውን እያ። ህይወት ሓራ ክትከውን እያ ትደሊ። ናጽነት ግን ብርትዕን ትብዓትን ጽንዓትን እዩ ትረጋገጽ። ኣብ ህይወትካ ናይ ኣእምሮን ልብን ናጽነት ብቓልሲ ክትበጽሖ ኣለካ። ናጽነት ጌጋታት ናይ ምግባር ናጽነት ዘይርከቦ እንተኾይኑ ዋጋ የብሉን። ማህተማ ጋንዲ። ሓደ ሰብ ከምቲ ዝኣምነሉ ናብራ ናይ ምንባር መሰል እንተተኸልኪሉ ገበነኛ ካብ ምዃን ሓሊፉ ካልእ ኣማራጺ የብሉን። ኔልሰን ማንዴላ። መን ምዃነይ ምስ ፈለጥኩ ናጻ ክኸውን እየ። ኢልሰን። ኣብ ሙሉእ ህይወትካ እሱር ካብ ምዃን ኣብቲ ምእንቲ ሓርነት ኢልካ ዝግበር ቃልሲ ምሟት ይሓይሽ። ቦብ ማርሊ። ኣነ ዑፍ ኣይኮንኩን፣ ዝኾነ ይኹን መብረቢ እውን ኣይተፈጥረንን። ናጻ ድልየት ዘለኒ ናጻ ሰብ እየ። ሻርሎት ብሮንት። ብሓቅስ ሓርነት ኣይወሃብን እዩ፣ ተቓሊስካ ኢኻ ተረጋግጾ። ፍራንክሊን ዲ። ናጽነት ኣብ ትብዓት እዩ ዝምርኮስ። ሮበርት ፍሮስት። ሓርነት ዘይብሉ ህይወት መንፈስ ከም ዘይብሉ ኣካል እዩ። ካሊል ጊብራን። እቶም ንናይ ካልኦት ናጽነት ዝኽሕዱ ንርእሶም ኣይግብኦምን እዩ። ኣብርሃም ሊንከን። ናጽነት እዚኣ ትርጉማ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።